سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓን እየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናፍቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰነይ ምክትታል። ኣፋል ወይ ጥንቆላ ዘለኩም መመለኻኽታ ወይ እትህብዎ እምነት ከመዩ? ኣፍቃሪተይ ብሰንክፋል ወይ ድማ ጥንቆላ ሴክስ እንድሕር ጌራ ከምትመውት ተኣምን እያ። እቲ ነገር ከምዚዩ ኣፍቃሪተይ ሕፀይተይ ብፋል ብጣዕሚ እተኣምን ኩሉ ዝኾነ ነገር ምስ ናይ መጻኢ ዝኸውን ወይ ዝፍጠር ተተሓዞሞ ትፈርሕ ወይ ድማ ትሕጎስ። ኣፍቃሪተይ ነቢያት ይሹማ እዚ ናይ ፋል ነገር ካብ ኣዲኣ የወሪሳቶ። ነቢያት ንፋልን ሕልምን ትህቦ ትርጉም ኣብ ቅድመ ኣዲኣ እንታይ ዋጋ ኣለዎ? ኣዲኣ ጉድያ ብዙሕ ናይ ሕልምን ፋልን ፍታሕያ እትፈልጥ። ምናልባት እንድሕር ካብ ዓቕማ ንላዕሊ ኮይኑ ድማ ሪፈር ምዃን እዩ ናብ ፈላጥ ትኸይድ። ስሕት ኢለ ሓደ ስንበት ነቢያት ሒዛትኒ ናብ ኣዲኣ እንድሕር ኬርና ናይ ፋልን ሕልምን ትርጉም ምሃብ መደብ ይመስል ካሊእ ዛዕባ ይብላን ብዛዕባ ካሊእ ኣይተዕልልን። በቃ ፋል ከም ዘሎ ከምዚ ክመጽ እዩ ከምዚ ናይ ሕልሙ ትርጉም እናበለት ትውዕል። መስተያት ካብ ኢድካ ወዲቑ እንድሕር ተሰይሩ ከምዚ እዩ። እንድሕር ብሕልምኻ እዚ ርኢኻ እዚ ከጋጥመካ እዩ። ምሸት እንድሕር ስንኻ ማዊፅካ እዚ ክኸውን እዩ ካሊእን ትብል። እዚ ንዓይ ምንም ኣይኮነን ነይሩ። ስለዘይ ኣምነሉ በቲ ሓደ እዝነይ ሰሚዐ በቲ ካሊእ እዝነየ ዘፍስሶ ዝነበርኩ። ግን ሓደ ምሸት ኣብ ገዛይ ምስ ነቢያት ፍቕሪ ክንሰርሕ ሓሲበ እናተሰዓዓምና ክዳውንታ ከውፅአላ እንትብል ነቢያተይ ደወበለትኒ። ካብዚ ንላዕሊ ክንቅፅለይ ንኽእልን ሚኪ ፍቕረይ ኢላ ነቢያት ክትነብዕ ጀመረት። ኣነ ድማ ኣቕልል ኣቢለ ኣካልክ ስለ ዝረኸብኩ ክጠልመኒ ይልኪ ፍጹም ከይትሰግኢ። ሎሚ ኾነ ጽባሕ ምሳኽየ ድማ ቀጻሊ ዓመት ከም እንመርዓው ፍጹም ኣይትረስዕ ነቢያተይ ክብላ ጀመርኩ። ሚኪ ኣይተረዳእኻንን እኮ እቲ ጉዳይ ካብ ምጥላም ዝሓለፈ ካሊእ ጉዳይ ህይወት እዩ በለት ትከዚላ። መልሲ ስለ ዘይሃብክዋ ድማ ዘረባኣ ቀጸለት። እቲ ጉዳይ ኣሕፅር ኣቢለ ክነግረካሞ ብድሕሪኡ ድሌትካ ትውስን ፍቕረይ። ሓንቲ ፈላጢት ነደይ ከም ዝበለታ ንእሽቶ ጓልኪ ኣብ መንጎ ምሕቁልታ ደመብ ዝረአየትሉ ቅጽበት ከም እትመውት ሎሚ ብሕልመይ ተገሊጹለዩ። ሕሰቦ እታ ንእሽተን ጓል ኣነየ ኣብ መንጎ ምሕቁልተይ ደም ርኤ ክመውት ዝኽእል ድማ ድንግልናይ እንትስእን ጥራሕ እዩ ክኸውን። ምኽንያቱ ፔሬድን ትርኢ ኣይሞትኩን። ስለዚ ሚኪ እንድሕር ህይወት ኣፍቃሪትካ ዘየግድሰካ ኮይኑ ቀጽል ንሞክሮ። እንድሕር ብህይወት ጸኒሐ እቲ ፋል ሓሶት እዩ። ፋል ዝበሃል ነገር ድማ በዚ ሕዚ ፍጹም ኣይኣምነሉን። እንድሕር ሞይተ ድማ ኢላ ዘረባኣ ኸይወድአት ናብ ንብዓት ገጻ በለት። ዋ ፋልፋል እንታይ ዓይነት ኣደያ ግን ዘለትኪ። እሺ ንሎምስ ይኹን ንቐጻሊ ምስ ተመርዐና እንታይና ክንገብር? መቸም ስቒልና ንነብር ኣይትብልንን ወይስ ከምዚ ሕዚ ትብልኒ ዘለኺ ነረጋግጾ ይኽትብልኒ? ብህይወት ዶ ሙከራ ኣሎ እዩ ኢለ እንዳንጸርጸርኩ ኣዲኣ ኸመይ ዝበለት ጨካንን ዘይእመን እተኣምንን ናብ ቤተ ክርስቲያን እንዳተመላለሰት መጽሓፍ ቅዱስ እንዳንበበት ከመይላ ሰብ ዝብሎ ተኣምን ክብል ጀሚረ። ሰብዶ ንኽልተ ነገር ይኣምን እዩ፣ ንሸይጣንን ንፈጣሪኡን ብማል ነዲኣ ጸላእኽዋ። በዚ ምኽንያት ድማ ብህይወት ዶ ሙከራ ኣሎ እዩ
بمال እናንጸርጸርኩ حقوي هبيا دقيسة نبيات بدحريتي كوينا ناب إذني قريبا مكي نشعو سيتحسب عدي كمرقون توسد نتمرعوي مركزي اتفال كمتنقرو حبيرات النلا سلزي كسام مزع عمت نتعجس بمال حزون لميناتني كدفنا بالجخي أدي خصل إياك موت حماد زبل قال كاب حمود زبل قال كم زمت أنا رقصنيايا نعيس كم يزبلت حماد ياقت إيماتني بمال بتعمن صرصركو نبيات الناس حقت بدحريتي حقيفات الندقست ألتا مرعانا صومن انتقاريو مسدي أنا نبيات مس حماتي أبزوريا اطفال كنزرارب قد نيرو أمان نبيات سيكسن تحرفت سيما كتمودية إلى دماء نحماتي حتت قوا حماتي كم سحق النابلت عقل لبلا نبياتي كسب علتا مرعاء كبرن صحن أحليا نختص النح زمحس قوا تراقور حنبر حق يكونن كتبل حماتي ملسات اللي أبسقزة أمنا قريمونن تدنيقن لك حماتيس أفتفال سلز أمنت زيكونس قوالا مسكبرن صحن أنخت مرعو زمحزتو محزويو بني حماتي حسابن محزون أمنا تدنقو سلام نايما كيميديا تخطادلتي نلومي حيزلكم قريبا سنبركو زانتا أمنا فتيخمو كمتخونون كمستمحاركم لون أي تراترن أمو نايما كيميديا تخطادلتي نلومي حز زبالتن أنسيا مساتيتن أمنا ممهريتن زبالكو زانتا نباخم حيزيا قريبا نيرا أبزي چانل حساب ريتو اندحر دا أحليكم أبناي كومنت مزحف بوتا حساب ريتوهم كتقدفولنا تخليهم ناس چانل حدشتين اندحر دا أحليكم سابسكرايب بمقبار نتاني دول ملكت بمنكا ناي چانلنا نيوترو تقطاتلتنا كتخون اللابو بقصالي بخالي سانتا بخالي مدب بخالي حساب كسام نراخب كسامو وداتا مسانا سلت صنحكم كاب لبن دا مسكنا بزخن فليكم سسنايو